ፍቅር ፍቅር ገርማካይ ናይዚ በልንበ ኩሎም ከምዚ ናይዚ ዝተቐምቆ ማዓስ ሓደ ኮይኖም ክንደይ ንፋዓትን ነባማትን ኣለውሎ ክልተ ጫፋት ከተማታት ኤርትራ ገይሩ ዘሎ ብቅጠጠላ ቢልኪ ቀደሞ ኣለና ንድግዚ ብዛዕባ ሃፍትና ኣገዜራ ዜና ሂባ ኳ ኢልኒ ብልዓርከ ረኺበያ ዘለዎ ቆልዓ ሳን መጣሎትኩን እዝንዓኸዝና ኣብልዓርካ ክትብል ከላ ሽትላይት ሓጎሳ ቆክስቤት ኣይትሃባይትለግስ ዕድል በዓላ ትገስግስ ዋው ንስኻ ትርፍ ምታሕት ገብረ ኣነ ኣፍሪጅ ቅምጠ ሓጊ ትሩፋ ድማ ትርፊ ስለዝኾነ ዝሰለፈ ቀደየኪ ዓይነታ ገብረልካ ንመራ ዶጀሮ ገለቢል ከጀሂበያ ናብሲ ምስ መፀት ግን ቀጥታ ትፅላዕ ጓል መንግስቲ ሰማይ ዝቕርብልካ ስመየ ናይ መረፅካ ጓል ጓል እኮ ሂወት እያ መንግስቲ ሰማይ ዳ እንታ ገብረለ ኣበል ዓርኪ ኩሉዋት ንኣበሳ ኣለና ንስኻብ እኽሊ ማኣመንካ እዛ ኮይሶም ክትብል ተዳለያ ዘላ ድማ ጉሩሽ መታ ግን ፈጣሪ ፍቅሪ ከምቢነ ኢሉ ዋላ ጀይበለ ኢሉ እዚ ቡርሽ ወያ ኢሉ ግን እዛ ጉዳይ ዘስልጠለ እዩ ዝመስል በል ተጠንቀቕጡንሳት ይሓት ኣጋጢምን እዚ ኣበል ዓርኪ ሓንቲ ደቆልዓ ምሳሓት ትኳስ ኣበይ ትፈልጠኒ ተሓተኒ ኢላትኒ ኣነዳ ፅንስኻ ኸ ይፈልጠኪ ኢለ ዋ መንዳ ብሩካ ኢላትኒ ምንዳ ኢልከ ኣነዳ ደንዳን ፅኑሳት ሓላይ ሓራሳት ይበሃል ፅላዕ ኣሎ ኣበይ ክዓደካ ኢላትኒ በታ ፅላኢት ካሕቶ መፅያትካ ሽዱሽተ ዘባታ በቦይ ሸዕተ ብሄራ ኢለያ ያ ኸ ኣበል ዓርከ ዘትሪአ ኳ ዝተቐልተ ደረኹ ኳ ትመስል ቅምቲ እዚኣ ትመስል ንስኻ ገለ ክትዛረብ እያ ስማዕ ንዶ ብቕዳማይ ክሓመካ ሰሚዐ ሞሰብ ኣኺል ኣብ ማዕከናት ሓመይቲ ተተላዓ ኢለና እንታይ እናበሉለ ኣብ ዝኾነ ዕድመ ፅሕፍ ይብልካ ነይሩ ዓኹ ምስተኹ ኣብታ ናይ ከባቢ ዕድመ ተፃሓፋ ክበፅሕ ኮኑ ስመ እናጠፋእ ትምሉ ያ ከሳልሳይ ረብዓ ግዜ እናተማርዓውስ ካብ ሰብ ዕድመ ደልዩ ሰሪና ይገብሩ ንሰጓን ክቡና ግቦ ንካህናት ኣታልሎም ቃልኪዳን ኣስሩ ኣብ ርእሲ ቃልኪዳኖም ቃልኪዳን ዝድርቡ ኣብ ርእሲ ድኦም እኳ ወዲ ሹቅ መላእኺ ሊቀ መላእክቲ ቅዱስ ሚካኤል ብህዮቱ እንታይ ድኦም ዝብሉ ኢሎም ካቶም ኣብቲ ሕክምና ትስደም ዘሎ ቆልዑ ዝኾነ ፀሊም ሕልፍ ክብልቶ ድዮም ኣታ ካቤር ሽሉለ ኣባሽሊ እብሉ ኢሎም እዚኣ ድማ እንታይ ማለት ኒ ንስኻ ዓርኩ ነቦይ ዲኻ ሕክምና ሰዶም ድዮም ኣብ ቅንዚአን ድማ ክትፈልጥ መንግስተ ሰማያት ንመትከል ኣብዛ ፍንጭ እዩ ሎምስ ምክላይ በዓል ድርበርካ ክድረፈካ መትከላይ በዓል ፀላላ ውለት ደረድዲ ድማ ኣትከላይ በዓል ፀላላ ውለት ደረድዲ ንሓልወን ሸሪ በክርብ ምበለ እዛ ኮላ ጀምዓት ምድረለባ ግን ኣቡ ቆፀር ኣለኒ ንግዜ ቲ ከባቢ ክፀኒ እየ ኣብ ርእሲ ጥሜትላ ጥሜት ወሲኸቶ ባይ ካልብ ካ በልክ ዝብል ከነሱ ድመካይ ፅንሕ ይውለለ ሄሎ መሊ ኢታ ጨምላ ፈገር ፅንሕ መጥራይ ካርያከ ኣብዳ ቀፅካ ጥራይ ተኣልከ ማማ ምሊ ካኣብለኒ እምበር ሽት ሓኪዋሎም ማለት ኮይ ናይ በዕላ ድሓኖም ርእሲ እኳ ባተሪ ከምዶምናካላ ሞባይል ግብ እያ ንዓዳ ውላ ንቆ ሲና ኣደይ ትኽለ ንኸጥፋእከ በዓል ንስኻ እኳ ንኸይትክዝቡ ኣብ ሲና ምትተሓዝ ነርኩም ያ ሽንፋእ ዋሓይት ማዓሰብ ትካል ኣለና ኣጀዚራ ዜና ሂባ ናይ ዓለም ሙሉ መላእኽቲ ፍቅሪ ለሚንካ ደወደይ ምስላ ጣብያከ ኣይገርማችሁ